ንእስነት ተመሓላፊ። ንእስነት ከደት። እዛ ዕፉን ትዛውን ኣላየ፣ ትዛውን ኣላ፣ ዮሃንሰይ መስቀለይ ትብለና። እዛ ዕፉን ትዛውን ኣላየ፣ ትዛውን ኣላ፣ ዮሃንሰይ መስቀለይ ትብለና። ወርቂ መንፊት፣ ወርቂ መንፊት፣ ንእስነት ተመሓላፊ። ወርቂ መንፊት፣ ወርቂ መንፊት፣ ንእስነት ተመሓላፊ። ኣብ ቅነ ፈስቲቫል 2023 ሓያሎ ተመስጦ ህዝቢ ዝሰሓቡ ፍርያት ከም ዝቐረቡ ይፍለጥ። ሓደ ካብዚኦም እቲ ኣብ ኣዳራሽ G2 ንምርኢት ዝቐረበ ምርኢት ብስፈ ዝፈረዩ ባህላውን ዘመናውን መሳርሒታት እዩ። እዚ ምርኢት እዚ ንባህላዊ ውርሻታት ኣብ ምዕቃብ፣ ምስ ኣከባቢ ድሕነት ዝኸዱ ምዕቡል ዘመን ዝጠልቦም ፍርያትን ካልኦትን ኣብ ምስናዕ ዘተኮረ ምርኢት ንብዙሓት ተዓዘብቲ ዝመሰጠን ሸውሃቶም ዘርወየን እዩ ነይሩ። ብወገንና ካብዚ ተበጊስና ኣብ ከባቢ ጎዳይፍ ኣስመራ ብምኻድ ነቲ ፍርያት ንዝቐረበት ክኢላ ዘላል ትሕዝቶ ኢና ቀሪብናልኩም ዘለና ዝኸበርኩም ተዓዘብቲ። ኣብቲ ኣፈፌት ገዛ ምስ በጻሕና ኣብ ውሽጢ እቲ ቤት ዝተፈላለዩ ንባህሊ ዝገልጹ ባህላዊ መሳርሒታት ኣስተብሂልና። ኣብ መንደቕ ናይቲ ገዛ እውን ብብዝሒ ብዝተፈላለዩ ዘንጸባርቕ ሕብርታት ስርሓት ላኻ ዝኾኑ ዝወቀቡ መሳርሒታትን መጋየጽን ተዓዚብና። እዞም ዘንጸባርቑን መጋየጽን መሳርሕን ስርሓት ኢደ ጥበብ ዝኾኑ ጊባቦ፣ መብልዒ ቁርሲ፣ ስፈ፣ መኾምብያን ካልእን ዝተፈላለዩ መስርሕ ዝሓለፉ እዮም። እዚ ከዓ ከምቲ ስቴፕ ዝበልናዮ በብዓይነቱ ፍሩታታት ክሳይ ትገብረሉ ማለት እዩ። እዚ ፎኪስ ከዓኒ ከም ቢያታ ዓይነት ሲ ከተልዕሎ ገለ ምስ ቁርሲ ይኹኑ ሲ፣ ጽቡቕ ነገር፣ ብቐሊል ከዓ ንኹሉ ሰብ ከዓ ካብ ሰለስተ ቢያቲ ሒዝካ ተዝውር ሓንቲ ቢያቲ ሒዝካ ኣብ ነናቱ ከዓ ትህቦ ማለት እዩ። ኣብቲ ናይ ኣዴታትና ብሓንቲ ነበረት ብስቴፕ ጌርናስ ጽቡቕ ጌርናዮ ማለት እዩ። እዚ ከዓ ናቱ ሼፕ ዝሓለወ ቅርጽታት፣ ዝተፈላለዩ ዓይነት ቅርጽታት ጌርካ ስታይል ክትገብሮ ከዓ እዚ ከዓ ደስ ይብለካ። ኣብ ታሕቲ ቦታ ይውድኣልካ፣ ትሕዝቶ ከዓ ብግፍሕ ዝበለ ይሕዘልካ ማለት እዩ። እቲ እንታይ ሽሙ? እዚ ከዓ ንግፍሕ ዝበለ ኬካት ዋላ ገለ ክትቅርበሉ ትኽእል ዝበለጸ ስራሕ ኢለ ዝሓስቦ ማለት እዩ። እዚኣ ከዓ ናይ ቡን ጣውላ እያ። ከም ጣውላ ዓይነት ኣዴታትና ቅርጫት ገለ ኢለን መቐረቢ መኣዲ ገለ ዝጥቀማላ ነይረን። እዚኣ ከዓ ፎኮስ ቡንካስ ክሰቲ ትኽእል ኣብኣ ማለት እዩ። ናይ እንዳ ቡን ሕሳብ እያ። ጣውላኻ ጌርካ ተደለኻ እውን ብያቲ ኣንጺፍካ ከተስፍሓ ትኽእል ኢኻ። ተደለኻ ከዓ ሰለስተ ሰባት ተኾንካ ወይ ከዓ ክልተ ፍቑራት ተኾንካ ከዓ ናይ ክልተ ፍቑራት ጌርካ ከዓ ትሰትየላ ማለት እዩ። እዚ ከዓ ናይ ሽኮር ማለት እዩ። ሽኮር ኣብዚኣ ጌርካ እዚ ሕጂ ናይ እዚቱ ስለ ተሰበረ እዚስ ሰኒዐዮ ማለት እዩ። ወሲኸስ ሰርሖ ኣለኹ ማለት እዩ። እቲ ስራሕ ኣጸባቢቐዮ ማለት እዩ። ገነት እያሱ እያ ትበሃል። ባህላዊ ኢደ ስርሓት ኣብ ምፍራያ ትነጥፍ ኣባል ሳልሳይ ዙርያ ሃገራዊ ኣገልግሎት ዝኾነት ገነት እያሱ፣ ነቲ ሞያ ኣቐዲማ ኣብ ግዜ ንእስነታ ዝተላመደቶ ምዃና ብምግላጽ፣ ዝያዳ ግን ድሕሪ ንሃገራዊ ኣገልግሎት ምውራዳ ብደቂቕ ከም ዘማዕበለቶ እያ ትረድእ። በዚ ድማ እችነቶ፣ ሪካሞ፣ ካልእ ስራሓት ኢደ ጥበብ ኢዳ ንኽተጽሪ እኹል ግዜ ሂባ፣ እዚ ዝጸዓረትሎም ጥበባት ምንባሮም ትሕብር። ክሳብ ሕጂ ኸኣ ዝተፈላለዩ ኢደ ጥበብ ዝሓለፎም ብርክት ዝበሉ ንባህሊ ዘንጸባርቑ ስራሓት ስፈ ኣፍርያ ትርከብ። እዚ ተምሃሪት ከለኹ ምጅማር እኳ ዘይኮነስ ምፍታን ፈቲና ማለት እዩ። ኣብ ከምኡ ግዜ ማለት እዩ ተምሃሪት ከለኹ። ብድሕሪኡ ኸዓ ኣብ ሃገራዊ ኣገልግሎት ኣሃዱታት ከለና ኸዓ ምስተን ኣባላትካ ምስ ኩለን ብጾትካ ኾንካ ኸዓ ኣብ ትርፊ ግዜኻ ኮፍ ኣብ ትብለሉ ሰዓት ሓደ ሓደ ትፍትን። ኣብኡ ከዓ እንዳዕበኽዎ መፅአ ማለት እዩ። ሽዑ ንሰርሖ ነበርና ብላኻ ብፈትሊ ኢና ንሰርሕ ነርና ኣብቲ ኣገልግሎት ዝነበርናሉ ማለት እዩ። እዎ፣ እዚኣ ሕጂ ኣብ ኣገልግሎት ከለኹ ብፈትሊ ጥራሕ ክስታይ ተሰሪሓ ማለት እዩ። ስንክሳር እየን ንብሎ ኣዴታትና፣ ብስንክሳር ስራሓት ተባሂሉ ይፅዋዕ ማለት እዩ። ብኸምኡ እያ ተሰሪሓ። ብመሸማዕ ገይረ ዝሰራሕክዋ እዚኣ ናይ መሸማዕ፣ በቃ ክሕፀብሲ፣ ማይ ከይሕዝ ንማለት እየ ተሰራሕሲ ተሓፂቡስ ማይ ከይሓዘስ ቀልጢፉ ንክነቅፅ ማለት እየ እቲ ሓሳብ ኣብኡ ክስታይ ገይረ። ድሕሪኡ እዚ ናይ ጎልፎ፣ ናይ ኣገልግል ማለት እዩ። ስራሓት ወላ እሳ ሕጂ መሸማዕ ውሽጣ እቲ ጣይታ ከተትሕዝ ከለኻሲ ኣይባላሾን ማለት ኢለ ሰሪሐያ። ባህላዊ ስፈታት ካብ ጥንቲ ኣትሒዙ ኣዴታትና ብላኻ ተጠቒመን ንዝተፈላለዩ ስልማት ገዛን መሳርሒ ገዛን ዝጥቀማሉ እዩ። ስለ ዝኾነ ገነት እያሱ እውን ካብዚ ተሞርኪሳ እያ ዝተፈላለዩ ስፈታት ትሰፊ። ካብ ኣደይን ዓባይ ሓፍተይን እየ እቲ ጥበብ ወሪሰዮ ትብል ገነት፣ ባህላውነቱ ሓልዩ ዘመናውነትን ጽባቐን ዘለዎ ጌራ እያ ተዳልዎ። ዓባይ ሓፍተይ ኣደይ ሰርሓ ነይረን እንድየን፣ ምስአን ኣብ ትሕቲአን ኮይና ክሰርሕ ከለኹ ካብቲ ላኻስ መሸማዕ ዶ ሓይሽ ክጽብቐለይ ክሕጸብ ገለ ግዜ ክወስድ ገለ ኢለ ስለ ዝሓስብ ነበርኩ ኣብ ውሽጠይ። ብኸምኡ ፈቲነዮ ማለት እዩ። ጽቡቕ ከኣ ርእየዮ። ኢደ ጥበብ ደኣ ላኻ ዝሰፊ ነይረ፣ ደድሕረይ ከኣ ሸኳዕ ሸኳዕ ትብል ነይራ፣ ቆልዓ እያ ነይራ ሸው። ካብ ድሕሪኡ ምስ ከድካ ኣገልግሎት ከኣ እቲ ልምዲ ግዲ ጸኒሑ ኣይገድፈቶን። ኣገልግል ከምኡ ስፈታት ሒዛ ኣትያ። ሕጂ ከ ባዕላ እንድዒ በየን ጽቡቕ መጺእዋ ሓሳብ። እና እስካዕ ሕጂ ትሰርሕ። ትውለፎ እያ ትሰርሖ። ሎሚ ኩሉ ገዲፍዎ እዩ ስፈ። ደድሕሪ ሓፍታ፣ ደድሕሪ ኣዲኣ እናጀመረቶ እናሃለ ሕጂ ኣቢላቶ። ምር ስራሕ ኣይጸግማን እዩ ኩሉ። ንፍዕቲ እያ። ያኑ ዝጸበቐ ዝሓደሰ ሓድሽ ፋብሪካ ነው። ካብቲ ናታትና ላኻስ ናታተን ጸቢቑ ኣሎ። መልክዕ ዘለዎ ኮይኑ። ንዓይ ከም ዓባይ ሓፍተይ መጠናት ሞዴል ማለት እያ ንዓይ እየ ዝብላ። ምኽንያቱ ኣብ ውሽጣ ዘሎ ነገርሲ ኣንጸባሪቓቶ። ኣብ ኩላትካ ክህሉ ይኽእል እንድዩ፣ ግን ዝያዳ ንሳ ፍሉይ ተውህቦ ስለ ዘለዋ ኢለ እየ ዝኣምን። ኩሉ ከም ትርእይዎ ዘለኹም ጊዘኣ፣ ኩሉ ነገርሲ ልዕሊ ኩሉ ጊዘ እንድዩ ዝበለጸ፣ ሙሉእ ጊዘ ሂበ እያ ክስታይ ትገብሮ ማለት እዩ፣ ተጥፍኦ ማለት እዩ። እዚኣ ናይ መላመዲት ስርሐይ ማለት እያ። ዝተላመደትኩላ ኣብ ትሕቲ ኣደይን ሓፍተይ ዓባይን ኮይነ ዝላመደላ ዝነበርኩ እያ። ጎኒ ጎኒ ከዓ ዳሕራይ ኣብ ዝተፈላለየ ኣሃዱታት ገለመለ ድሕሪ ምጽናሕ ከዓ ስቲል ኣብዚ ሕጂ ፋይናንስ ኮይነ ዝሰርሓሉ ዘለኹ ቦታ ከዓ ኣብ ናይ ዕረፍተይ ግዜ ዘንጸባርቕ ነገራት ገይረ ምስ ረኣኽዎ ናይ ጎማ ናይ ገለመለ ዘንጸባርቕ ኮይኑ ምስ ረኣኽዎ ከዓ ኣብዚ ዓበይቲ ስራሓት ክኣቱ ተገዲደ ማለት እዩ። ገነት እትሰርሖም ፍርያት ኢደ ጥበብ ሰፍኢ፣ ጊባቦ፣ መኾምብያ፣ ስልማት ገዛ፣ ቅርስታት፣ ፍሬም፣ መቐመጢ ፍሩታታት፣ መቐመጢ ጻሕሊ፣ መቐመጢ ጀበና፣ መቐመጢ ዋይን፣ መሰለሚ ዳስ ዝኣመሰሉ የጠቓልሉ። እዚኦም ከዓ ናይ ኮሞዲኖ ልቺ መብራህቲ ኣጋጣሚ ኣይተወልዐን እምበር መብራህቲ ወሊዕካ ከዓኒ ትሪኤሎም ክስታያት እዮም። እዚ ዓቢ ስራሕ ንእንጀራ ትጥቀመሉ፣ እዚ ንእንጀራ ትጥቀመሉ፣ እዚ ከዓ ጽቡቕ ናይ ቁርሲ እውን ጌርካ ትጥቀመሉ። ከም በዓል እዚኣቶም ከዓ ናይ እዝኒ ገለመለ ሓንቲ መርዓት ተቐምጠሎም ማለት እዩ። ናይ እዝና ገለመለ ተቀማምጠሎም። ኣብዚ ጥፍሒ ይበሃል ከዓኒ። እዚ ጥፍሒ ብፈትሊ፣ እዚ ጥፍሒ ከዓ በዚ መንጸባረቒ ገይረ ሰሪሐ ኣለኹ። እዚ ከዓ ንባዕሉ ናይ ዋይን መስተታት ገለ ተቕርበሉ፣ በቲ ዘንጸባርቕ። ዝያዳ ሕጂ ንዓይ እዚኦም ስራሕ እዚኦም ሲ ጊፍት ክትህብ ከለኻ ሸፊንካ ገለ ትህብ ኢኻ ምሽ? እዚኦም ግን ዋላ ከይሸፈንካ ሂብካዮም ሲ ንባዕሎም ሲ ጊፍት እዮም፣ መሸፈኒ እዮም። ዘየድልዮም ጽቡቓት ነገራት ኮይኖም ይስምዑኒ። ኣንጸባራቕቲ ስለ ዝኾኑስ ደስ ኢልካ ክስታይ ትብል። እዚ ኸዓ ኣብ ካንሸሎ ዘሎ ፍዮሪታት ማይ ጌርካ፣ ከምዚ ዝኣመሰለ ንእስ ዝበለ እንታይ ሽሙ ጌርካ፣ ማይ ጌርካ ተቐምጠሉ፣ ጽቡቕ ባዞ ፍዮሪታት ትርእየሉ ማለት እዩ። ክኢላ ኢደ ጥበባዊ ስራሓት ዝኾነት ገነት እያሱ፣ ብስፈ እቲ ምስርሖም ፍርያት ከከም ዓይነቶም ዝተፈላለየ ንውሓት ግዜ ዝወስዱ ምዃኖምን፣ ገለ ፍርያት ኣብ ውሽጢ ሓደ መዓልቲ ክፈርዩ ከም ዝኽእሉ ብዝርዝር ተረድእ። ገነት ፍርያታ ናብ ህዝቢ ንምብጻሕ ኣብ 2018 ፌስቲቫል ኤርትራ ምርኢት ኣካይዳ ነይራ እያ። ብተወሳኺ እውን ኣብ ኣሜሪካ ሰንተር ኤርትሮ ጀርመን ተዓዲማ ንባህልን መንነትን ንምንጽብራቕ ዝተፈላለዩ ኤግዚቢሽን ኣካይዳ እያ። ኣብዚ ናይ ሎሚ ዓመት ፌስቲቫል ብዘቕረበቶ ምርኢት ካብ ብርክት ዝበሉ ተዓዘብቲ ኣድናቖት ከም ዝረኸበት ብኸምዚኣ ትገልጽ። ሪቫን ናይ 2023 ቆሪጹላ እዚኣ መውረስ እዚኣ ብጣዕሚ ደስ ዝብል ነገር እዩ። ብጣዕሚ ሰብ ደኣኒ ንኽትሰርሕ መሊሽካ በቃ ከማን ይደፋፍኣካ። ንኸተቕርበሉ ከም ድደሊ ደሎ ህዝብስ ይርዳእካ። ዝያዳ ኣጸቢቕካን ጠለብ ሰብን ከተማልእሲ ዝድረኸካ ሞራል ዝህብ ህዝቢ እዩ ዘሎ። ብሓቂ ብሕብሪ ተሰርሐ ድዩ ኢሎም ምስ ረኣይዎ ግን ምስ ገለጽካሎም ብጣዕሚ የድንቕዎ፣ ደስ ይብሎም። ዝተፈላለየ ሕብሪ ሒዙ ምቕራቡን ፎኪስ ምዃኑን፣ ዘብለጭልጭ ምዃኑን ሲ፣ ኣንጸባራቒ ምዃኑን ሲ ብጣዕሚ ደስ ይብሎም። እዚ ሕጂ ርግሀ ምስ ነቐጸ ማለት እዩ። ኣርግሀስ ምስ ነቐጸ ብቢጫ ስለ ዝሰርሓ ሕጂ እታ ስራሕ ኣብዚ ብዙሕ ዓይነት ሕብርታት ከምዚ ዘሎ ዝተኣከበ ብራንሾኒ ዲኻ ትጥቀም፣ ብቐጤላ ዲኻ ትጥቀም፣ ብቐይሕ ዲኻ ትጥቀም፣ ሕጂ ብቢጫ ስለ ትጥቀም እዚኣ ክመርጽ እየ ማለት እዩ። በዚኣ ገይረ ክሰርሕ እየ ማለት እዩ። እቲ መርፍእ ነታ ኢደይ ከይሃስያን ምእንታን ንዕኡ ኢሉ ተሰርሐ ስራሕ እዩ። በፂሕና ኣለና ማለት እዩ። ሕጂ ወዲኣ እታ ስራሕ ስለ ተወደአት ናይ መወዳእታ ኣብ ምቑራፅ ኣቲና ማለት እዩ። ብመፀባበቂ ገይረ ከዓ ተወሳኺ ናይ ሪቫን ብጫ ዝኣመሰለ ገይረ ከዓ ምዝዛም ዝበሃል ነገር ካሎ ክትዛዘም ማለት እዩ። እዚኣ ትመስል ማለት እዩ። እኒሃ ብብጫ እዩ ዝተዛዘመ ማለት እዩ። ጽባቐ ክትህብ ኩሉ ግዜ ዝተዛዘመ ስራሕ እዩ ጽቡቕ ዝመጽእ ማለት እዩ። እዚኣ ትመስል ማለት እዩ። እታ ስራሕ ተወዲኣ ማለት እዩ። እንታይ ክኢላ ኢደ ጥበባዊ ስራሓት ዝኾነት ገነት እያሱ ብፈትሊ መሸማዕ ዝሰራሓቶም መብልዒ ቁርሲ ሰፍኢ እውን ኣለውዋ። ነዞም ስራሓት እትጥቀመሎም ከም ርግሀ ኣርጌሀ ዝተባህለ ሳዕሪ ኣንቂጻ እያ ትጥቀመሎም። ንስራሓታ ፈኮስትን ብቐሊሉ ክነቕጹ ዘኽእሎም ምዃኖም ድማ ካልእ ብልጫ ናይቲ ስራሕ እዩ። ካብ ብላኻ ገለ ይሰርሓ ነይረን ኣዴታትና። ኣነ ኸዓ መሸማዕሲ ቁሩብ ዋላ ንወጻኢታት ከኣሲ ብርሰት ናይ ላኻን ገለን ከኣኒ ኣይህልወካን ዝብል ሓሳብ እውን እዩ ናብ ከምኡ እቲን፣ ብቐሊል ብትረኽቦ ነገራት ሲ፣ ክጓሓፍ ዝሓሰበ ነገር ጌርካ ክትጥቀሞኒ ኣብቲ ናትካ ባህላዊ ነገር ከዓ ኣውዒልካ ከዓ ትጥቀመሉ ማለት እዩ። እቲ ዕላማ ናተይ ማለት እዩ። ብዝቐለለ። ዋላ ብሊሊ ሕጸቦ ኣይባላሾን እዩ። ፈተነ ተገይሩሉ እዩ ማለት እዩ። ሊላ ሓፂብካዮ፣ ካልኣይ ዋላ ተምሪ፣ ዕምበባ ዘይቲ ደለዎ ገለ ክትቀርበሉ ትኽእል ኢኻ። ምስ ቀረብካሉ ከዓ ክትሓፅቦ ትኽእል ኢኻ። እሱ ከዓ እቲ ብልጭኡ ማለት እዩ። ክነቅፅ ከሎ ምስ ሓፀብካዮ ከዓኒ ኣርጊሀ ስለ ዝኾነ ውሽጡ ማይ ኣይሕዝን እዩ፣ ኣይሰትዮን እዩ። ሕጂ እቲ ማይ ይነፅጎ ስለ ዘሎ ምስ ሓፀብክዮ ብቐሊል ብቕልጡፍ ናይ ምንቃፅ ባህሪ ኣለዎ። እቲ ብልጫ ከዓ እሱ እዩ ሓደ ሳይ ማለት እዩ። ኩሎም ኣብ ከባቢየይ እየ ዝደልዮም። ብቐረባ ከዓኒ ኣብ ናይ ወርሒ ክረምቲ 9፣ ወርሒ 9 ክኸውን ከሎ እቲ ርግሀ ምስ በቆለ ዓፂደ ኣንቅፆ ማለት እዩ። ምስ ነቐፀ ከዓ ኣብ ጥቕሚ የውዕሎ። ኣብ መወዳእታ ገነት ኣብ መጻኢ ምስ ባህልና ዝተሓሓዝ ብፍላይ ንትሽዓተ ብሄራትና ዝገልጹ ንኣብነት ታሪኻዊ ቦታት ሃገርናን ኣብ ፍርያታ ብስእሊ ክንጸባረቕ መደብ ኣለዋ። ንሳ ወሲኻ ከም ምርጫ ዓሚል ሕብርን ድሌትን ክትሰርሕ ምዃና እያ ትገልጽ። መሶበይ፣ መሶበይ፣ መሶብ ቢርቂ፣ ሰደቓ ስድራና ናይ ብሓቂ። መጻኢ መደባተይ እዚ ብዝረቐቐ ከምዚ ናይ ቻይና ብያቲ ፎኪስ፣ ዝወዳደር ገይረ ከቕርቦ፣ ድሌትን ጻዕርን ኣለኒ ኢለ ይሓስብ። ስጋብ ሕጂ እኳ ኣብ ዕዳጋታት ኣየበልኩን። ብተፈላለየ መገዲ ናይ መርዓ ዝምርዓው ቤተሰብ መቕርብ ጊፍት እየ ክህብ ጸኒሐ። ሕጂ ግን ብናይ ህዝቢ ጠለብ ከማንሲ፣ ኣብ ዕዳጋ ዝቐርበሉ መንገዲ ክሰርሕ ተዓጢቐ ኣለኹ ማለት እዩ። በዚ ኣጋጣሚ ካብ ሓይልታት ኣትሒዙ ስጋብ እዚ ዘለኹ ኣሃዱ ፋይናንስ ኮይነ ዝሰርሓሉ ዘለኹ ናይ ቀረባ ሓለፍተይ ዘተባብዑኒ ኣብ ትርፊ ግዜ ንኽሰርሕ ከየድንቐኩም ክሓልፍ ኣይደልን እየ። ኣዋልድ ዓድና ብመቐንጣት ግዜ እንታይ ይኽደና? መሶብ እኳ ዘይበለን እታ መሶብ ወርቂ ጻዕዳ ዝለኸኣ ሰማያዊ ድርቂ። መሶበይ፣ መሶበይ፣ መሶብ ድርቂ ሰደቓ ስድራና ናይ